سلام سلام تخاتلتي channelنا كلينيك عقبت كميل لكم لما عنتون كم تلمود نعخم يمهريو إلى حسابكم مدب حزركم مسئل لكم عمني لما عنت مدبي عبارات سؤال عجزكم بعلت بيتك ويد ما فكرتك قديماتكم كتود بناء عرات سؤالكم كتعجب زجبرو حمشته أقدست نتوتات كنرينا بتصرر يودما نزيوم تذكيركم فري حداركم ناب حدقا كأتو زجبرو يوم زوم حمشته نعجبت نتوتات إنما يوم اسكاب مودة تمسيس أنيحكم كتفلتوهم يهم كباهم زصبة نزم مدب لايك بمقبار مجماريو نشانلنا سبسكرايب بمقبار استفلاليو نايتعنا فوري حدارن ركبن انفورميشن ترخبلو channel سدراخونو سناي مكتتال ኣብዚ ሓደ ክተባዕትዮ ርክብ ጀሚሮም ዘርፍረ ፈሳሲኦም እስካብ ዘፍስሱ ካብ 4 እስካብ 7 ደቂቕ ብማእኸላይ ይጸንሑ እዮም መጽናዕትታት ከም ዝሕብርዎ ድማ ደቂ ኣንስትዮ ናብ ዕግበት ጸግዒ ንኽበጽሓ ናይ ደቂ ተባዕትዮ ዕስፊ ጸንሒት ኣለወን ይብል እዚ ማለት እስካብ 13-14 ደቂቕ ክጸንሓ ከም ዝኽእላ ክንፈልጥ ንኽእል ኢና እዚ ማለት መትሎ ናብ ብልዕ ተኣትዩ ምንቅስቓስ ካብ ዝጅምረሉ ግዜ ጀሚሩ ዘሎ እዩ ነዚ ድማ ኣብዚ ሓደ ተባዕትዮ ነዚ ዕግበት ከማሉ ይጽገሙ እዮም ማለት እውን 13-14 ደቂቕ ጸኒሖም ነፍቃሪቶም ናብ ጫፍ ዕግበት ከብጽሕዋ ይጽገሙ እዮም እዚ ድማ ሕዚ እንዳተጋደደ ዝኸይድ ዘሎ ናይ ርክብ ዘይምጥዓዓም ወይ ድማ ናይ ርክብ ኣፈላላይ ይመጽእ ኣሎ ስለዚ ነዚ ናይ ዕግበት ኣፈላላይ ብምምሕያሽ ናብ ዕግበት ከተብጽሕዎን ዝሕግዘኩም ሜላታት ክንርኢ ፈለማግና ክትፈልጥዎ ዘለኩም ሓደ ነገር ኣሎ እዚ ድማ ቀልጢፈ ወዲኤ ወይ ድማ ቀልጢፈ ፍሲሰ ክዕገብኩዋ ክተርፍ እንዳበልኩም ምጭናቕ ከተቋርጹለኩም ነዚ ድማ ተቀዳማይ ስቴፕ ንእምሮኻ ፍሪ ምግባር እዩ ፍሪ ኮይንኩም ኮኔክሽን ፈጢርኩም ርክብ ፈጽሙ ኣብ ገጽኩም ናይ ምጭንናቕ ምልክት ክትርኢ የብላን ሕድሕድ ናይ ርክብ ግዜኹም ኣፍቃሪትካ ከተስተማቕሮ ክትቀልልዋ ዝበለጸ ናብ ዕግበት ንኽትበጽሕ ስለ ዝሕግዛ እዩ ብተወሳኺ ናትካ ምጭንናቕ ዝገደደ ቀልጢፍካ ክትውድእ ወይ ድማ ቀልጢፍካ ክትፍስስ ዝገብረካ እዩ ነዚ ድማ ፍሪ ኮይንካ እቲ ሞመንት ኢንጆይ ግበሮ እዚ ንሳ ናጻ ኮይና ሕድሕድ ግዜኹም ከተስተማቕሮ ዝበለጸ ናብ ጫፍ ዕግበት ንኽትበጽሕ ይሕግዛ እዩ ብፍላይ ድማ ቀዳማይ ዙር ቀልጢፍኩም ወዲእኹም ማለት ካልኣይ ሳልሳይ እውን ቀልጢፍኩም ከተፍስሱ ቀልጢፍኩም ክትውድእኹም ማለት ይኮነን ናይ ብዙሕ ሓደ ተባዕትዮ ቀዳማይ ስምዒት ብጣዕሚ ቀልጢፉ እዩ ዝኸይድ ስለዚ ኣብ ካልኣይ ኣይተሻቐል ፍትሒልኩም ኢንጆይ ግበርዎ ኣብ መበል ካልኣይ ንሪኦ ተገዳሲ ናይ ዕግበት መልእኽቲ ድማ ኣብ ግዜ ናይ ዓራት ጾታኹም ብፍጹም ክትርስዕዎ ዘይብልኩም ክፋል ሰውነተን ኣሎ እዚ ድማ ጉድበአን እዩ ኣብ ሓደ ደቂ ኣንስትዮ ቅርጹ ጉድበአን ከከም ሰቡ ይፈላለዩ ስለዚ ነቲ ኣብ ደጓይ ክፋል ብልዕተን ዝርከብ ጉድበ ዝበሃል ግዜ ሂብኩም በጻብዕትኩም ብሰርኩላር ቅርጺ ወይ ድማ ብክቢ ቅርጺ ሓሳሲዎ እዚ ክፋል ሰውነተን ልዕሊ 8000 ዝኾኑ ነርቪ ኢንዲንግ ዘለዎ ስለ ዝኾነ ኣብ ዝሓፀረ ግዜ ናብ ጫፍ ዕግበት ንኽበጽሓ ዝሕግዘን እቲ ቀዳማይ ክፋል ሰውነተን እዩ ብጣዕሚ ሴንሲቲቭ ምዃኑ ንኽትፈልጥዎ ክትርድእዎ ድማ ኣብ ናይ መትሎና ጫፍ ካብ ዘለዉ በዝሒ ነርቪ ኢንዲንግታት ብዕጽፊ ዝበልጽ ነርቪ ኢንዲንግ ዘለዎ ክፋል እዩ እዚ ማለት ጫፍ መትሎና ክንክኣ እንተሎ ዝስምዐና ስምዒት ነዚ ሕሰብዎሞ እቲ ክፋል ብልዕተን ድማ ነቲ ናትና ብዕጽፊ ዝበልጽ ነርቪ ኢንዲንግ ከም ዘለዎ ነጊረኩም ነይረ እዚ ክፋል ክንክኣ እንተሎ ድማ ክስምዐን ዝኽእል ስምዒት ብኡ ከተረኣይዎ ትኽእሉ ኢኹም ስለዚ ብዘይ ሓደ ምኽንያት ብዝግባእ ግዜ ሂብኩም ነዚ ክፋል ሰውነተን ሓሳሲውለን ብቐሊሉ ናብ ጫፍ ዕግበት ንኽበጽሓ ዝሕግዘን ክፋል ሰውነተን ስለ ዝኾነ እዚ እውን ተጠቐምሉ ኣብ መበል ሳልሳይ ንሪኦ ተገዳሲ ናይ ርክብ ዕግበት መልእኽቲ ድማ ዝተፈላለዩ ናይ ርክብ ዓይነታት ኣብ ተቐያይሩሉ ግዜ ወይ ድማ ኣብ ርክብ ግዜ ነቲ ካሊእ በዝሒ ነርቪ ኢንዲንግ ዘለዎ ማዓኮረን ግድን ጽሙቕ ኣቢሉለን ሓሳሲውለን እዚ እውን ክትርስዕዎ የብልኩምን ስለዚ ኣብ ግዜ ርክብ ቅድሚ ርክብ ኣብ ዝደለኹሞ ግዜ ንማዓኮረን ሓሳሲዎ ጽሙቕ ኣቢልኩም ሓዙለን ስኩዊዝ ግበሩለን ማለት እዩ ኣብዚ ግዜ ናብ ጫፍ ዕግበት ክበጽሓ ዝኽእላሉ ነዊሕ ግዜ እንዳሓፀረ ብቐሊሉ ኣብ ውሽጢ ውሕዳት ደቃይቕ እውን ናብ ጫፍ ዕግበት ኢቭን እውን ቀዲማትካ ክትውድእ ዘኽእላ ሰፊሕ ዕድል ስለ ዘሎ ስለዚ ንማዓኮረን ብዘይ ሓይሊ ንኽእለን ውቁዕለን ሓሳሲውለን ጽሙቕ ኣቢልኩም በጻብዕትኩም ሓዙለን በዚ ክትዕግብዎን ትኽእሉ ኢኹም ኣብ መበል ራብዓይ ንሪኦ ክትዕግባ ንዝተጸገምካ ኣፍቃሪትካ ወይ ድማ በዓልቲ ቤትካ ናብ ጫፍ ዕግበት ንኽተብጽሓ ዝሕግዘካ መልእኽቲ ምስዕዓም እዩ ቅድሚ ርክብ ዝጀመርኩሞ ምስዕዓም መትሎኻ ምስእተኻላ እውን ክቋርጽ የብሉን ሰዓማ ግድን ንኸናፍራ ጥራሕ ዘይኮነስ ዝተፈላለዩ ክፋላት ሰውነታ ብሓይሊ ሰዓሞ በዚ ብቐሊሉ ናብ ጫፍ ዕግበት ክትብጽሓ ከም ትኽእል ብሳይንስ ዝተረጋገጸ ብሉጽ ሜላ እዩ እሞ ነዚ እውን ግድን ተጠቐምሉ
ኣብ መበል 50 ንሪኦ ክትዕግባ ንዝተጸግምካ ኣፍቃሪትካ ወይ ድማ በዓልቲ ቤትካ ናብ ጫፍ ዕግበት ንኽተብጽሓ ዝሕግዘካ ሜላ ድማ ቅብኣት ምጥቃም እዩ። ሓደ ደቂ ኣንስትዮ ኣብ ግዜ ርክብ ብልዕተን ራሕሲ ስለ ዘየፍልፍል መትሎ ናብ ብልዕተን ክኣቱ እንተሎ ቃንዛ እዩ ዝስምዐን። ነዚ ብሉጽ መፍትሒኡ ድማ ቅብኣት ምጥቃም እዩ። እቲ ቅብኣት ነቲ ፍሪክሽን ይቐንሰለን እዩ። ፍሪክሽን እንተዘይሃልዩ ድማ ቃንዛ የለን። ቃንዛ እንተሃልዩ ርክብ ፍጹም ኣዕጋባይ ክኾነልኩም ይኽእልን። ግዳስ ድሕሪ ሕዚ ርክብ ንኸይትፍጽሙ ርክብ ንኽትጸልኦ ዝገብራ ኩነታት ክፍጠር ይኽእል እዩ። ብተወሳኺ ድማ ብቐሊሉ ናብ ጫፍ ዕግበት ንኽትበጽሕ ስለ ዝሕግዛ ግድን ቅብኣት ተጠቐሙ። ነዚ ለመወዳእታ ሓንቲ ቦነስ መልእኽቲ ክውስኸልኩም ኣብ ግዜ ርክብ ናፃ ግልጽን ኮይንኩም ክትዕልሉ ይግባእ። ስለዚ ድማ ትፈትዎ ናይ ርክብ ዓይነት እንተሃልዩ ናፃ ኮይንካ ጠይቃ ብኡ ድማ ርክብ ፈጽሙ። እዚ ዝበለጸ ዕጋባይ ርክብ ንኽትሕልፉ ዝሕግዘኩም እዩ። ብተወሳኺ ድማ ኣብ ግዜ ርክብኩም ዘይትፈትዎ ነገር እንተሃልዩ ጠይቃ ንዑ ድማ ኣውግዶ። በዚ ዝበለጸ ዕጋባይ ርክብ ክትሕልፉ እውን ትኽእሉ ኢኹም። ኖ ናፃ ግልጽን ኮይነ ከምዚ ዓይነት ሕቶ ክሓትት ኣይኽእልን እንተልኩም ናይ ርክብ ዓይነት እንተቀያየርኩም ርክብ ኣብ ትፈጽሙሉ ግዜ ዘይትፈትዎ ብናይ ገጻ ሪኣክሽን እንዳስተውዕልካ ብኡ ርክብ ምፍጻም ምቁራጽ እዩ። ብተወሳኺ ድማ ነቲ ምንቅስቓስ ብናታ ድሌት ብናታ ሙድ ክትመርሖ ፍቓድ ሃባ። በዚ እውን ዝበለጸ ዕጋባይ ርክብ ንኽትሕልፉ ዝሕግዘኩም ሜላ እዩ። ነዚ እውን ተጠቐምሉ። እዞም ዝሓበርክዎም መልእኽትታት ቀለልቲ ዝመስሉ ግና ብሳይንስ ተረጋጊጾም ብሉጻት ሜላታት ከም ዝኾኑ ዝተረጋገጸሎም ስለ ዝኾኑ ነዚ ፈሊጥኩም ፈትንዎም። ለውጢ ዕግበት ከም ትረኽብሉ 100% ብምትእማን እዩ ናባኹም ሒዝዮም መጽየ ዘለኹ። ነዚ መደበይ ቅድሚ ምዛመይ ነዞም 5 ኣገደስቲ መልእኽትታት ከዘኻኽረኩም። እቲ ቀዳማይ ኣገዳሲ መልእኽቲ እንታይ እዩ? ንእምሮኻ ናፃ ጌርካ ርክብ ምፍጻም እዩ። ቅድሚ ርክብ ነዛ ኣፍቃሪተይ ክዕግባ ዲኸውን ኢልካ ንእምሮኻ ይትጨናንቆ። ነቲ ሞመንት ኢንጆይ እንዳገበርኩም ርክብ ምፍጻም ኣድላይ እዩ። ናትካ ምጭንናቕ ዝበለጸ ቀልጢፍካ ንኽትውድእ ዝገብር ስለ ዝኾነ ንእምሮኻ ፍሪ ግበሮ። ኣብ መበል ካልኣይ ሪናዮ ዝነበርና ድማ ሓደ ኣገዳሲ ክፋል ሰውነትን ሪና ነርና። ነዚ ብዝግባእ ብምሕሰሳይ ናብ ጫፍ ዕግበት ክተብጽሕዎ እንትኽእሉ ኢኹም። እሱ ድማ ጉድበ እዩ። ንጉድበ ብዝግባእ ግዜ ሂብኩም ብምሕሰሳይ ናብ ጫፍ ዕግበት ክተብጽሕዎ እንትኽእሉ ኢኹም። ኣብ መበል ሳልሳይ ሪናዮ ዝነበርና ናብ ጫፍ ዕግበት ንኽተብጽሕዎን ዝሕግዘኩም ክፋል ሰውነትን ድማ ማዓኮረን እዩ። ንማዓኮረን ብዝግባእ ብምሕሰሳይ ብዙሕ ነርቪ ኢንዲንግ ስለ ዘለዎ ናብ ጫፍ ዕግበት ንኽበጽሓ ስለ ዝሕግዘን ነዚ እውን ብዝግባእ ተጠቐምሉ። ኣብ መበል ራብዓይ ዝረኣናዮ ኣገዳሲ ሓሳብ ድማ እንታይ እዩ? ምስዕዓም ዘይምቁራጽ እዩ። ዋላ ርክብ ምስ ጀመርኩም እውን ክተቋርጹ የብልኩምን። ዝተፈላለዩ ክፋላት ሰውነትን ክሰዓሙለን። እዚ እውን ክትርስዕዎ ዘይግባእ ቀንዲ ናይ ዕግበት ሶርስ እዩ። ኣብ መበል 50 ነመወዳእታን ዝረኣናዮ ድማ መለስለሲ ቅብኣት ምጥቃም እዩ። ሓደ ደቂ ኣንስትዮ ብተፈጥሮአን ዝደረቐ ብልዕቲ ኣለወን። ሓደን ድማ ድሕሪ ግዜ ብልዕተን ይደርቕ እዩ። ብሰንኪ እዚ ድማ ርክብኩም ቃንዛ ኮነን ዝበለጸ ከሳቀይን ይኽእል እዩ። ነዚ መፍትሒኡ ድማ መለስለሲ ቅብኣት ምጥቃም እዩ። ቅብኣት ተጠቒምኩም ዝበለጸ ብሉጽ ዕጋባይ ተናፋቒ ናይ ርክብ ግዜ ክትሕልፉ ትኽእሉ ኢኹም። በዚ ድማ ብቐሊሉ ናብ ጫፍ ዕግበት ክትብጽሕዋ ስለ ትኽእሉ ነዚ እውን ምጥቃምኩም ከይትርስዑ እንዳበልኩ ናይ ሎማዓንቲ መደበይ በዚ ክዛዝም። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና እዚ ኣገዳሲ መልእኽቲ ንኽበጽሖም ላይክ ሼር ምግባርኩም ከይርሳዕ። ንቻነልና ሰብስክራይብ ብምግባር ኣተባብዑና። ብኻሊእ ማሃራይ መደብ እስካብ ንራኸብ ሰላምን ጥዕናን ንኹላትና ይቐኒየለይ።